سلام كمي تمسيو ازي دمز امريكا يو 31 ب25 ب22 متر باند كل جزء مشات كاب ساعة 4 سكاب 4 فرقان ويدما كاب ساعة 10 سكاب 10 فرقان كاب زي كاب واشنطن دي سي زمو حلالف مدبنا حزي جمر لوم سوني 10 حدار كلتا شحن 10 ويكعا 22 حدار كلتا شحن 10 حدن يوم سمعتنا لوم زبلنا يوم مدبات كنا لاليكم صارف صايب من اللي مساهم كصنحيم مدبنا خمت لمود بزينا خجمريو بمغصال دماسهمنا ومدبنا مدب سبورت ساعة حلي قربيو نعو اسعيبون عودات منستر قدات وزاي أمريكا أنتوني بلينكن أب أفريكا زد أمتن التانا كلونا يوم كمون سمنا ومدبنا مدب حرشا ساعات حلي قربيو نخلهم سانات أنحكم مدبات ناخد كتاتلو بخبر عدمكم نابزينا خسكركم تولد تسفى قبر سلام كميتم سي مسألة وزينا تولد ولد جبريل تمالي سنبت كاب إسراء أبز بزحة كتماتات أمريكان أب بركز بلا كتماتات زرع عالمن ببزوحة شحاز قصرو إثيوبيانين إلتراويانين نيئيد متتاو أمريكا زبلو زقاوم سلفتات كاكايدو علم أبزيا واشنطن دي سي أب أفدق بيت منغستي وايت هاوس أبستخايد السلفي أمريكا أبلي علي إثيوبيا تقبرو زلا زبلو زيقبا تسعنو دو كتبل كمود ما نحاد وجن زدالو زبلو مرقص أخد كير سوعيو بزعبا زي كسي كنملومي استزاربت أب حبرات هجرات أمبسادر أمريكا ليندا جرينفيلد بكلهم وجنات زفتصمونا حيلي سجونتات نخونننا وحاتون كاب كللات أمحران عفارن كويس اللو بمبال نتي أمريكا تدالي أزبل كسي آلو تاهيبات اللونيران يخون برتمالي سلفيز وعالون نفيو استزاربون إثيوبياويان بتي أمريكا تخطر زلا حقوسات يكونن أب إثيوبيا زلو شجر مفتحيو أب إيد إثيوبياويان تراحي زلو تبل هانا أمانيل كمانغوتهم سلفنياتات أب الكزبلا ختمتات أمريكا بأشحاز قصرو إثيوبياويان إيتراويانن نومور مالت زحالف يأكل زبل مريحك على حزوم يوم دمصم كسمعو علم أب لندن عد إنجليز كندا إسرائيل دبوب أفريقان كالوت بالكزبلا ختمتاتن تمساسالي سلفتات تخايدون يريوم بزعباتي أمريكا نحوحات تدالي أزبل ملسي زهابي فليد أخ جو بايدن قرن أفريقا جيفري فيلتمان بوغنو أقدم ما بلو كمز السعبي لنيرون حادا نقفتي بوليس أمريكا نحوحات تدالوي إخم يبلونايم الزيكا بحق زرحاقيم هوحات نتقينات كاب تقراي وصعي مسفعفعو بتدقاقامي أوغيزنا يئنا حجون كاب كلات أمحران عفارن كويس نتحساسبا لنا يلون ሚኒስትር ወጻኢ ብሊንከን እውን ኣሜሪካ ኩሎም ተጻባእቲ ወገናት ብዘይ ቅድመ ኩነት ንምቁራጽ ተጻብኦታት ክሰማምዑ ትደፍእ ምህላዋ ገሊጹ ነይሩ እዩ። ግብፂ ንዓለም ለኸ ሕጊ ጥሒሳ 7 ሓተት ዕቑባ ኤርትራውያን ካብ ግዝኣታ ምጥራዛ ከም ዘሻቐሎም ኣብ ሕቡራት ሃገራት ክኢላታት ሰብኣዊ መሰላት ገሊጾም። ናይቶም ኤርትራውያን ካብ ግብፂ ምጥራዝ ንኣስገዳድ ምስዋር መግረፍትን ሕማቕ ኣተሓሕዛን ከቃልዖም ከም ዝኽእል እውን ሕቡራት ሃገራት ገሊጹሎም። ናብ ጉዳይ ኢትዮጵያ ክንምለስ ኣብ ክልል ደቡብ ኢትዮጵያ ቅድሚ 2 ሰሙን ዝተነብረ ሕላፍ ሰዓት ተላዒሉ እቲ ሰዓት ሕላፍ ክለዓል ዝኸኣለ ሕጂ ህዝቢ ተኸባቢ ብዛዕባ ፀጥታ ከባቢኡ ክፈልጥ ስለ ዝኸኣለን ብዘይ ኣድላይነት ሕላፍ ሰዓት ንስግኣት ፀጥታ ክቆፃፀር ድልው ስለ ዝኾነን እዩ ክብል ሓላፊ ፀጥታን ሰላምን ትኽልል ኣለማዮ ባውዲ ንቪኦኤ ገሊጹሎም። ከምኡውን እቲ ሕላፍ ሰዓት ኣብ ማሕበር ኢኮኖሚ ዘስዕቦ ፅልዋ ካልእ ምኽንያት እቲ ምስራዝ ሕላፍ ሰዓት ምዃኑ እቲ ሓላፊ ጠቒሱሎም። ኣብ ክልል ኦሮሚያ ተነዲሩ ዝነበረ ሕላፍ ሰዓት እውን ዝሓለፈ ሰሙን ምልዓሉ ይዝከር። ካብ ኢትዮጵያ ከይወፃና ን150 ዓመታት ኣብ ቤተ መዘክራት ኤውሮጳ ተሓቢኡ ዝፀንሐ ቅርስታት ናብ ሃገሩ ተመሊሱ 13 ካብ ኢትዮጵያ ተሰሪቆም ኣብ ዝለዓለ ሙዝየማት ኤውሮጳ ክረኣዩ ዝፀንሑ ሓድግታት ናብ ኢትዮጵያ ከም ዝምለሱ ዝተገብረ ድሕሪ ናይ ኣዋርሕ ብሕታዊ ልዝባት ምዃኑ ዝመፀና ዜና የመልክት። እዚ ድምፂ ኣሜሪካ ዋሽንግተን። ቀዳማይ ሚኒስትር ሱዳን ዓብደላ ሐምዶክ ድሕሪ ናይ ሰሙናት ዕልዋ ናብ ስልጣኑ ከም ዝምለስ ተገይሩ። እቲ ወታደራዊ ሓይሊ ሱዳን ብተወሳኺ ንኩሎም በቲ ዕልዋ ዝተኣሰሩ ክፈትሖም ቃል እንተኣተወካ ናይ ተቃውሞ ሰልፈኛታት ግን ዲሞክራሲ ሰልፍና ክንቅፅል ኢና ይብሉሎም። ሱላይማ ኻሊፋ ኣብ ሱዳን ተቓላሲ ሰብኣዊ መሰላት ክትከውን ከላ እቲ ዝተገብረ ስምምዕ
ነቲ ኣባይታ ዘሎ ኩነታት ኣይቂረን ትብላላ ቀዳማይ ሚኒስትር ሓምዶክ ሕጂ እውን ኣብ ትሕቲ ጸቕጢ እዩ ዘሎ ስለዚ ነዚ ውዕል ንምግባር ምኽንያታዊ ኣይኮነን ትብል ንሳ ቀዳማይ ሚኒስትር ዓብደላ ሓምዶክ ናብ ስልጣኑ ክምለስ ምስ ወታደራዊ መራሕቲ ሃገር ኣብ ስምምዕ እንተበጽሐ እኳ ትማሊ ሰንበት እውን ኣብ ኦምድሩማን ሓደ መንእሰይ ብጥይት ተቐቲሉ እዩ ኣብ እዋን ናይ ተቃውሞ ሰልፊ ድሕሪ ዕልዋ 41 ሰባት ምማቶም ይግለጽ ቻይና 5 ዜጋታታ ኣብ ምዕራባዊ ኮንጎ ከም ዝተጨወይዋ ኣፍሊጣ እቶም ዜጋታት ኣብ ማዕድን ተዋፊሮም ዝነበሩ ምዃኖም ተሓቢሩሎም ኣብ ክንሻሳ ዝርከብ ኤምባሲ ቻይና ኩሎም ዜጋታቱ ካብቲ እቲ ጭውያ ዝተፈጸመሉ ምስ ሩዋንዳ ብሩንዲን ታንዛንያን ዘዳውብ ደቡባዊ ኪቡ ክወፁ ጸዊዑሎም ኩነታት ጸጥታ ከባቢ ዝተሓላለኸን ኣጸጋምን እዩ ዝብል ስጋት ጸጥታ ይሃሉ እምበር ትካላት ንግዲ ቻይና ግን ናብ ኮንጎን ካልኦት ሃገራት ኣፍሪቃን ምእታወን ቀጺለን ኣለዋ ኣብ ዕድናን ኣብ ካልእ ጸጋታት ተፈጥሮን ንኽዋፈራ ኢንተርፖል ኣብ ኢድ መልእኽቲ መንግስታት ከይወድቕ ተሓለቕቲ ሰብኣዊ መሰላት ሻቕሎቶም ይገልጹሎም እዚ ስኽፍታ ዝስማዕ ዘሎ እቲ ዓለማዊ ትካል ፖሊስ ሓድሽ መሪሕነቱ ንኽመርጽ ኣብዚ ሰሙን እዚ ኣብ ኢስታንቡል ቱርኪ ኣብ ዝተኣከበሉ እዋን ኣብቲ ትካል ላዕለዋይ ሓላፍነት ክሕዛ ዝጫረታ ዘለዋ ሃገራት ከም ቻይናን ኢማራት ዓረብን ዝበላየን ምልካዊ ስርዓት ዝኽተለ ሃገራት ነቲ መሪሕነት ኢንተርፖል እንተሒዘንኦ ንኣብ ስደት ዘለዉ ተቃወምተን ንምህዳን ክጥቀማሉ ይኽእላ እየን ዝብል ስኽፍታ እዮም ዘስምዑ ዘለዉ ኢንተርፖል ብወገኑ መንግስታት ንፖለቲካዊ መሳርሒኦም ክጥቀምሉ ከም ዘይፍቅድ ኣፍሊጡሎም ኣብዚ ኣብ ዩናይትድ ስቴትስ መዓልቲ ምስጋና ዝኽበረሉን ሰባት ኣብ ሓደ ስፍራ ኣብ ዝእከብሉን ግዜ መግለጺ ዘውፅኡ ሰበስልጣን ጥዕና ኣባፅሕ እውን መሐየሊ ክታበት ንኽረኽቡ ይደፍኡሎም ኣብ ዕለትን ቅነን መዓልቲ ምስጋና ብርክት ዝበሉ ሰባት ማዕረቲ ቅድመ ኮቪድ-19 ዘመን ዝነበረ ኩነታት ንዘፍቅሮምን ኣባላት ቤተሰብን ስድራ ቤትን ንምርኣይ ክጓዓዝዮም ኣብ ሰሙን እዚ እንተኾነ ኣብ ዩናይትድ ስቴትስ መጠን ዝርግሐ ኮቪድ-19 ይገድድ ኣሎ ኣብ ዝበሃለሉ ዘሎ እዋን ሰበስልጣን ጥዕና ብወገኖም ኩሎም ልዕሊ ዕድመ መሐየሊ ክታበት ንኽወስዱ ኣፍቂዶም ኣለዉ ኣብ ዩናይትድ ስቴትስ 26 ሚእታዊ ኣሜሪካውያን ንትሕቲ 5 ዓመት ወሲሕካ ማለት እዩ ገና ሓደ ክታበት ኮቪድ-19 እኳ ኣይወሰዱን ዜና በዚ ፍጸም ንዜና ተወልደ ወልደ ገብርኤል ነመስገን በብሓጉ ፀዊዕ የጸኒሐ ቀሬታ ሓትት እዚ ድምፂ ኣሜሪካ እዩ ስዒቡ ዝቐርብ መደብና መደብ ስፖርቲ በትረ ሱልጣን ኣዳልይዎ ኣሎ كما يكنيكم أفكار سبورت سومناوي مدب سبورت خنسمعكم ببريمير ليج كنجمر نتليك تمرحو زلا تشيلسي أب ميدا ليستر سيتي كتصالي قط ما كايرالا أب مبل 13 دقيقة أب مسبر مكلخال زسلف أنطونيو روديغر بتيستا زقلع كعسو مسمر ببتراخيبا انقولو كونتي أب مبل 28 دقيقة أزيا مراخي شتو أمسجيبو كلتاني زيرو صار حلاو معصو ليستر سيتي كاسبر شمايكل انت زيو سخونيرو ليستر كابون لعلشتو تات قصرا حلاوي معصو تشيلسي مندي ولن بقديو صبو تصاويتو ليستر سيتي بحلفي اب مسمر اتقعي ذات امامن اين برتن تشيلسي اب مبل 71 دقيقه ببوليسيتش سالساين موداتان شوتو اوصرا نتقطم 3-0 بعبلالنت زازيماتو نصدق بريمير ليج وانت مرحله علامي غانتا تشيلسي توماس تاشل قانيعو والله علامي ليستر سيتي برندن روجرز بزح ايو غزا يصبيو كالي تتقاس قطم بريمير ليج قطم مانشستر يونايتدن واتفردن كوينولو اقرامن اسنبادن وصيت كمون صعبين احديرولو مان يونايتد 4-1 ختسعر كلا علامي تواريرولو مانشستر يونايتد اب مبل 5 دقيقه يا بناي غزا بعلا جيغا فصم قلع بقصعه اغاطيبوا حلاو معصو مانشستر يونايتد ديفيد جها أدحينوا انتو هنا تصوتاي واتفورد قدمتا فصم قلع مقصعتي نمسمر سلز سغر فصم قلع مقصعت فدغم توسينو اندغنا جها امكينوا زناد بقعت حلاو معصو غانتو غنا كاب السعرت كدحناي كالتن ناب ميدا قرصوم زاتو تصوت واتفورد اب مبل 27 دقيقه بجاش كينج
ኣብ መበል 44 ደቂቓ በቲ ክልተ ግዜ ንፍጹም ቅላዕ መቕጻዕቲ ዝሰሓተ ኢስማኤልያ ሳር ኣብ መበል 91 ደቂቓ ብብራዚላዊ ንኡስ ያዎ ፔድሮ ብኢማኑኤል ዴኒስ ድማ ኣብ ዛዛ ምሰዓት መበል 95 ደቂቓ ማለት እዩ ራብዓ ሸቶ ኣውፂራላ። ዋትፈርድ 4 ማንቸስተር ዩናይትድ 1 ሄሪ ማጓየር ኣምበልን ቁፅሪ 5 ማንቸስተር ዩናይትድ ብቐይሕ ካርድ ካብ ሜዳ ተባሪሩ ዕድልታ ጋንታን ዓላሚኣን እውን በኒኑ ተሪፉ። ቫንዲቫክ ብ0 ንኸይትሰዓር ዝሓገዘ ተፃዋታይ ማን ዩናይትድ ኮይኑሎ። ሮናልዶ እውን ጽቡቕ ተፃዊቱ ነይሩ፣ ሸቶታት እውን ኣመዝጊቡ ግን ኦፍሳይድ ተባሂሉ እተን ዘቑፅራን ሸቶታት ተሳዒረንኦ ኣለዋ። ድሕሪ እቲ ኣሰንባዲ ውፅኢት ጋንታ ማንቸስተር ዩናይትድ መግለፂ ሂባላ። ኣብ ሓደ እዋን ተፈታዊ ተሰላፊ እታ ጋንታ ሎሚ ድማ ዓላሚ ማንቸስተር ዩናይትድ ዝኾነ ኦሌ ጉነር ሶልሻየር ኣሰናቢትዮ ትብል። ሰላም ግዜ ዕረፍቲ ንኦሌይ። ሊቨርፑልን ኣርሴናልን እውን መሳጢ ግጥም ኣካይደን ኣብ ኣንፊልድ። ሳላ፣ ሳዲዮ ማኔ፣ መሐመድ ሳላሕን ታኩሚ ሚናሚኖን ተዓዊታላ። ሊቨርፑል ዓለምቲ ክልቲአን ጋንታታት ዳርጋ ክጓሰጡ ቀሪቦም ነይሮም። መጠንቅቕ ብጫ ካርዲ ካብ ዳኛ ተዋሂብዎም። ብክንደይ ቅልስ ሊቨርፑል 3-0 ተዓዊታላ። ንፕሪምየር ሊግ ዓዲ እንግሊዝ ቸልሲ ትመርሖ ብ29 ነጥቢ፣ ማንሲቲ 26፣ ሊቨርፑል 25፣ ዌስትሃም 25፣ ኣርሴናል 20 ሒዘን ካብ ቀዳማይ ክሳብ 5 ይርከባ። ኣብ ላሊጋ ንጋንታ ባርሴሎና 17 ዓመታት ሙሉእ ተፃዊቱ ብርክት ንዝበላ ጽዋዓት ንኽትዕወት ኣበርክቶ ዝገበረ ሻቪ ሄርናንደዝ ሓድሽ ዓላሚ ባርሴሎና ኮይኑሎ ኣብ ካታላን። ኣብ ትሕቲኡ ፈላማይ ግጥም ዝነበረ ባርሳ ንእስፓኞል 1-0 ስዒራታላ። ሰደቓ ውፅኢት ሪል ማድሪድ ብ30 ነጥብታት ትመርሕ። ሪል ሶሴዳድ 29፣ ሴቪል 28፣ ኣትሌቲኮ 26፣ ሪል ቤት 26 ሒዘን ካብ ቀዳማይ ክሳብ 5 ተሰሪዐን ኣለዋ። ባርሴሎና ብ20 ነጥቢ ሻድሻይ። ኣትሌቲክስ ኡጋንዳዊ ጄኮብ ኪፕሊሞ ትማል ሰንበት ኣብ ሊዝበን ቅድድም ፍርቂ ማራቶን ሓድሽ ክብረ ወሰን ኣመዝጊቡ 57 ደቂቃን 31 ሴኮንድን። ቅድሚኡ ወናኒ ክብረ ወሰን እዚ ርሕቐት እዚ ዝነበረ ኬንያዊ ኪቢዮት ካንዴይ ኣብ ጎላጉል ቫሌንሳ ዓሚ ዘመዝገበ ክብረ ወሰን ነይሩ። ኣብቲ ናይ ትማሊ ቅድድም ፍርቂ ማራቶን ኢትዮጵያዊ ዒሳ ሁሴዲን መሐመድ ካልኣይ፣ ወዲ ሃገሩ ገሪባ ብያታ ሳልሳይ ኮይኖም ኣለው። ኣብ ተመሳሳሊ ስፍራ መወዳደር ማለት እዩ ኣብ ሊዝበን ብደቂ ኣንስትዮ ኢትዮጵያዊት ፀሃይ ገመችው ንናይቲ መወዳደር ስፍራ ክብረ ወሰን ኣማሒሻቶላ 1 ሰዓትን 6 ደቂቃን 6 ሰከንድን ማለት እዩ። ዝወዳእላ ግዜ ኬንያውያን ዳይሲ ቼሮቲን፣ ጆይስ ኬፕኪሞይን ካልኣይን ሳልሳይን ኣትየን ኣለዋ። ስፖርታዊ ዜና ፈጺምና። ካብ ዋሽንግተን ዲሲ ዝመሓላለፉ ዘለዉ መደባት ሬድዮ ድምፂ ኣሜሪካ ክትከታተሉ ዘለኹም። ናብ ዝስዕብ መደብና ክንቀጽል። ሚኒስትር ጉዳያት ወፃኢ ኣሜሪካ ኣንቶኒ ብሊንከን ንብዙሓት ሃገራት ኣፍሪካ ዘጠቓለለ ዑደት ይገብሩ ኣለዉ። ንዑደት ብሊንከን ኣመልኪቶም ትንታነ ንኸቡና ኣብርሃም ተስፋ ልኦል ንዶክተር ሚካኤል ወልደ ማርያም ኣዘራሪብዎም ኣሎ። ዶክተር ሚካኤል ኣሶሽትድ ፕሮፌሰር ኣህጉራዊ ዝምድናታትን ዳይሬክተር ማእኸል ምርምር ኣፍሪካ ኣብ ቦስተን ዩኒቨርሲቲ እዮም። ናብቲ ቃለ ምልልስ ከስግረኩም። ዑደት ጸሓፊ ኣንቶኒ ብሊንከን ናብ ኣፍሪካ ክሳብ ክንደይ ኣገዳሲ እዩ ትብል? እዚ ዑደት ከም ምሕዳር ባይደን ምስ ኣፍሪቃ ዘሎ ጽንዶ ጽغير መሲሉ ዶ ይስምዓካ? Well, I think the visit is significant in a number of respects, of course. እቲ ዑደት ብብዙሕ መልክዓቱ ኣገዳሲ እዩ። ክሳብ ሕጂ ምምሕዳር ባይደን ዝለኣኽዎ ዝለዓለ ፖለቲካዊ መዝነት እዩ። እዚ ከዓ ምምሕዳር ባይደን ምስ ኣህጉር ኣፍሪቃ ብዓቢኡ ምስ ሃገራት ኣፍሪቃ ድማ ክህልዎ ዝደልዮ ዝምድና ዘርኢ እዩ። ስለዚ ከዓ ብተበግሶን ክህልዎ ዝኽእል ተራን ኣዝዩ ኣገዳሲ እዩ። ጸሓፊ ብሊንከን ናብታ ኣህጉር ዝጓዓዘሉ ዘሎ እዋን ድማ ኣብ ኣፍሪቃ ሓያሎ ኣሜሪካ ክትምልሶም እትደሊ ጉዳያት ተንጠልጢሎም ኣብ ዘለውሉ ግዜ ኣብ ቀርኒ ኣፍሪቃ ብሕልፊ ድማ ሱዳን ዘሎ ቅልውላውን ኣብ ኢትዮጵያ ዘሎ ኩናትን ካብቶም ቀዳምነታት ተዋሂብዎ ዘሎ ጉዳያት እዮም። ካልእ ኣብ ዞባ ሳሕል ኣፍሪቃ ዝርአ ዘሎ ስእነት ፀጥታውን ካልእ መዘራረቢ ኣርስቲ እዩ። ስለዚ ዑደት ብሊንከን ኣብቲ ኣህጉር ኣሜሪካ ብቐረባ ክትከታተሎም ዘገድስዋ ወሰንቲ ፍጻመታት ኣብ ዘሎ ግዜ እዩ ዝካየድ ዘሎ።
እዚ ዑደት ኣብ ለውጢ ፖሊሲ ምምሕዳር ባይደን ተራ ኣለዎ ዶ ናብ ዝብል ክምልስ ምስቲ ቅድሚኡ ዝነበረ ምምሕዳር ዶናልድ ትራምፕ እንተርኢናዮ እቶም ቀዳምነታት ሕጂ እውን ተመሳሰልቲ እዮም። ንሳቶም ከዓ ምስ ቻይናን ራሽያን ውድድር ኣንጻር ግብረ ሽበራ ዝግበር ወፍርን ምስፋሕ ናፃን ዲሞክራሲያውን መርሓ ወዘተ እዮም። እዚኣቶም እቶም ቀንዲ መዋቕር ኮይኖም ኣብ ኣተኩሮ ግን ፍልልያ ኣሎም። ምስ ቅድሚኡ ዝነበረ ምምሕዳር ብምውድዳር ምስፋን ዲሞክራሲያዊ ስርዓት ካብቶም ምምሕዳር ባይደን ዝለዓለ ቦታ ዝህቦም ኣጀንዳ እዮም። እቶም ዓለማዊ ውድድር ምስ ሓያላት ሃገራት ከም በዓል ራሽያን ቻይናን ዘሎ ምጥምማት እውን ብመጠኑ ኣንፈቱ ዝቕይር ዘሎ ይመስል። ምምሕዳር ባይደን ምስ ኣፍሪቃ ዝገብሮ ዘሎ ጽምዶ ኣብ ንግዳዊ ልውውጥ ጥራሕ ዘተኮረ ኣይኮነን። ምስተን ካልኦት ሃገራት ከም በዓል ቻይና ክርአ ከሎ ንሳተን ኣብ ክልቲኣዊ ንግዳዊ ልውውጥ ወይ ዕዳጋ ክርአ ከለዋ ምምሕዳር ባይደን ግን ዝያዳ ኣብ ምስፍሕፋሕ ዴሞክራሲ ዘተኮረ እዩ። ዑደት ብሊንከን ናብ ምብራቕ ኣፍሪቃ ብቐንዱ ድማ ኬንያ ነቲ ኣብ ኢትዮጵያ ዘሎ ሽግር ክፈትሕ ወይ ክቃልስ ዝኽእል ዶ ይመስለካ? In terms of the Ethiopian crisis, I think the impact is, it's hard to say. Obviously, the visit comes at a really critical moment. ኣብ ኢትዮጵያ ንዘሎ ቅልውላው ክፈትሖ ወይ ድማ ዓብዪ ጽልዋ ከምፅኣሉ ኢልካ ምግማት ዝከኣል ኣይመስለንን። እዚ ዑደት እቲ ግጭት ናብ ዝለዓለ ጥርዚ ኣብ ዝዓረገሉ እዩ ዝኸውን ዘሎ። ሕጂ ኣብ ኢትዮጵያ ዘሎ ኩነታት ኣብ ወሳኒ ነጥበ መቐይሮ ይበፂሑ ዘሎ። በቲ ሓደ ወገን ናይ ትግራይ ሓይልታት ወሰንቲ ከተማታት እናተቆጻጸሩ ንማእከል ገጾም ይደፍኡ ኣሎም። እዚ ግስጋሴ እዚ ንገለ ወገን ንፖለቲካዊ ፍታሕ ዝደፍእ ክርእይዎ ይኽእሉ ይኾኑ። እቲ ዝመጽእ ሕቶ ግን መወዳእታ ዕላማ ናይ ክልቲኦም ወገናት እንታይ እዩ ዝብል እዩ። ፖለቲካዊ ፍታሕ ንኽመጽእ ንጻሬ ናይቲ መወዳእታ ክብጻሕ ዝድለ ዘሎ ዕላማ የድሊ። ንነዊሕ እዋን ማእከላዊ መንግስቲ ኢትዮጵያ ንዘተ ድልው ዘይምዃኑ እዩ ከመልክት ጸኒሖም። ኣብ ባይታ ዘሎ ግስጋሴ ምናልባት ንዘተን ፖለቲካዊ ፍታሕን ክመርሕ ዝኽእል ይኸውን። እቲ ቀንዲ ንማሕበረሰብ ዓለም ዓብዪ ሻቕሎት ዝፈጥር ዘሎ ግን ኣብ ኢትዮጵያ ዘሎ ቅልውላው ኣዝዩ ገዲዱ ምህላው እዩ። እዚ ድማ በበይኖም ፖለቲካውያን ውድባት ክደፍኡ ምስ ጅምሩ ኢትዮጵያውያን ንኽትበታተን ዓብዪ ተኽእሎ ስለ ዘሎ እዚ ድማ ንማሕበረሰብ ዓለም ኣሻቓሊ እዩ። ስለዚ እምበኣር ዑደት ብሊንከን ኣብ ዝወሳኒ እዋን ኣዝዩ ኣገዳሲ ዝገብሮም ብሓደ ወገን ንፖለቲካዊ ዘተን ዘላቒ ፍታሕን ተኽእሎ ዘሎ ይመስል፣ በቲ ካልእ ድማ እቲ ኩነታት ፈጺሙ ግዜ ዘይህብ ምዃኑ እዩ። ሕጂ ሓደ መፍትሒ እንተዘይተረኺቡ ድማ እቲ ኣብ ባይታ ዝካየድ ዘሎ ወተሃደራዊ ግጥማት ናብ ዝገደደ ሕንፍሽፍሽ ክመርሕ ይኽእል እዩ። ተራ ካልኦት ሓያላት ሃገራት ከም ቻይናን ራሽያን ኣብዚ ጉዳይ ከመይ ትሪኦ? ዑደት ብሊንከን ነቲ ፖለቲካዊ ምትፍናን ዓበይቲ ሃገራት ወይ እውን ኣየናይ ሓይሊ ኣብ ኣፍሪቃ ዝለዓለ ተራ ከም ዘለዎ ንምርኣይ ዶ ይመስል? Yes, of course. I think the geopolitical angle እወ ልክዕ እቲ ጂኦፖለቲካዊ ኩርናዕ ኣብዚ ኣገዳሲ እዩ። ኣሜሪካ ምስ ኣፍሪቃ ዘለዋ ጽምዶ ከመይ ክትገብሮ ከም እትደልውን ንሞስኮን ቤጂንግን ዘገድሰን እዩ። ኣብ መንጎ ምምሕዳር ባይደንን ትራምፕን ግን ናይ ኣተሓሕዛ ፍልልያ ኣሎ። ምምሕዳር ባይደን ኣብ ክልቲኣዊ ርክብ ዝተመርኮሰ ዝምድና ይደሊ ከም ዘሎ እዩ ዘመልክት። ሕቡራት መንግስታት ኣሜሪካ ምስ ቻይናን ራሽያን ትወዳደር ከም ዘላ ርዱእ ደኣ ይኹን እምበር ናይ ሃገራት ኣፍሪቃ ግን ሓደና ምረፁ ዘስምዕ ጸቕጢ ትገብር የላን። እዚ ብውሕዱ ካብቲ ዝዝረብን ምምሕዳር ባይደን ዝሰዶ ዘሎ መልእኽትን እዩ። ስለዚ እምበኣር ዑደት ብሊንከን ኣፍሪቃ ነዚ ዓለማዊ ውድድር መልእኽቲ ዝህብ ደኣ ይኹን እምበር ምስቲ ቅድሚኡ ዝነበረ ምምሕዳር ትራምፕ ተወዳዲሩ ግን ክሳብ ክንድቲ ናይ ምውድዳር መንፈስ ዘለዎ መሲሉ ኣይስምዓንን። ካብ ዋሽንግተን ዲሲ ዝመሓላለፍ ዘሎ ድምፂ ኣሜሪካ ኢኹም ትከታተሉ ዘለኹም ዝኸበርኩም ሰማዕቲ። ስዒቡ ዝቐርብ ድማ መደብ ሕርሻ እዩ። ዑደት ጸሓፊ ኣንቶኒ ብሊንከን ናብ ኣፍሪካ ክሳብ ክንደይ ኣገዳሲ እዩ ትብል? እዚ ዑደት ከምምሕዳር ባይደን ኣብ ክልል ትግራይ ንዝተወልዐ ኩናት ስዒቡ ኣብ ጽላት ሕርሻ መስኖ ዝተፈጥረ ጸገማት ኣመልኪቱ ወኪልና ዓለም ፍስሓ ካብ መቐለ ዝለኣኾ ጸብጻብ ኣሎ። ናብኡ ከስክረኩም። ኣብ ትግራይ ሎም ዓመት ኣብ ሳልጥ ስራሕቲ ልምዓት መስኖ ከባቢ 10,000 ሄክታር ስፍሓት መሬት ብምኽንያት ስእነት ነዳዲ
كمل مع وطا خون يخبلو أبيرو حرشان قطر لمعاتن دايركتور لمعات مسنو أيتا برين أرقاو قليطهم أيتا برين أرقاوي أبزا حلف عامات مالتون كدم خوينات مجمارو أب تقراي لعلسان شمونت شح هكتار مريت مسنو خلم معزخ المريت عدالينا لعلي 54 شح صفحات مريت بملمع لعلي خلت الشح حارستو تتكمت مسنو المقبار كإلنا نيرنا يبلو بفلا تحرستاي ماتي ذنور لوتي بتاع سفح لوتي ماتي نيري بعد حرس درجه مالتي ماي ناقد حاكتل معسي ترف بسرو مسنو ذبالو نقل ذي فلطلو كونتات قال سلازنوره تحذي درجه وصحنا لذنورنا غن حرستاي بما يتصاللو طنقتنا ما محدار زخنلو ماين عين عي عللو كونتات قال وصال كوناتي نير مالتي كم مرداتنا قال ذري خطشن 10 عام سسان شمنت شعش دشن حدن هكتار بوتنشال كده لمعنا كم تلميذنا نقصقصلو عوي بوتنشال نيرنا نذصنعنا ينيرو زي صنعت زي بجي بي اس تصنيع بساينس مرداتا قالستاك مرداتا نيرنا نحل حتى انا حل حد موسنو نقطه مرداتا حزنا كم بوتنشال زنصرنا ينيرو بذي عبلنا دما ناو 54 شح اكبر معنا نيرنا مالتي ስለዚህ በጠቅላላ ያው ዚና 214 ሺህ حرته ተጠቀምቲ ኮይኖም ነይሮም እዮም حد ዘለና መረዳታ ለ10 ሺህ ሄክታር ዝኣክል ብቆም ተኽሊ ዝተሸፈነ ማለት እዩ ተስተረፈ ድማ በአሕምልቲ ታብዛሓ 70 ሚእታዊ ቅድመ ሕዚ ምንም አሕምልቲ ዘይለምዕ ዝነበረ 70 ሚእታዊ በአሕምልቲ ዝለምዕ ብስነ ዓመታዊ ዝራእቲ ክንተለና ማለት أبصراحة مسنول على تقرأ بنا بمسرحنا بمانجون شجرتن رأسنا مخال بدحنا نيرنا بخالوت حملتن فرمرن ونا بحشة بركب المعب متاح أبى أعمل شو 10 مليون كنتال فريات كاب مسلم محفظ جميرنا نيرنا يقولوا دايركتور لمعت مسنو أيت برهن أرقاوي تينا كتم حرتسب يكون تينا يقطر ذل حرتسب تاي لو تتات نوراوزي بفلاي أكاو فرمرة دميلو استجمرا وناي مانقول معتي كلاي دما بموس دميلو قال تجميرو درجة بعلنا نخلو درجة احنا اللي خنا تقول نيرو تكالي كاو خالون دم تصلي ناس عدقه ونسل نور كاو خالون دم تصلي نيرو نبصوتنا درجة انا حق مالت تناتنا لمعت قال تحق ذلو ذنور بفلاي مانقون موزن قنعوي ولا انا خالي نسدلو درجة انا خالي اكسبورت قبروا لنا خالص كللات ولا ما خل عدون زخدوا الخنات قال نيرو زي صبغ صراح مصيل ذنوري مالت ازي تم قالوت كن نامنت افوكادو قال ترينا دحار قال زمصي بزح او صبغ منقصقاسي قال نيرو تسفحات يا حرتاي تكل قال نيرو ابلونكم تمثالي الرانشي زيومو نسرحلو زلي او حملت كناتي تلنا وشغورتن كوميدر مسفحات نلمعلو دنشون توسنه ملكو بفلاي او شغورتي ملو درجه عرفنا نخلو تمرت قالك ندوت لنا مالتي ناو خالئون ما خل عدون زخدلو خنات قال له كم وقت فلذ فلالي مالت حدا غزي كابزينا ما خل عدن لو خلو خنات قال نير حدا غزي ما كم ما خل عدن زمصلو تخنات فلذ لا بواننا تاسحيتا نايتي ما يخناتات الناس لا وتقل فلذ غيد كم زير كن بفلا بشغورتي عرفنا نخلو خنات قال نير مالت بكوميدرو دحنا او صبغ درجه قال مول عرفنا دخلنا لمن اسم قال ينور ما بزحتيو بوتنشال انت كملا وقلا بفلا زي اسحيتا اول اسحيتا بحمامات كله سلتتقع ولا كبابتاتي بصفات نلبع له قال زنورنا او زي المعل دما كم خد اتول خنات قال نير مالت بدمر كريت لنا تايو كم تግራይ قال كنوثت لنا ناو 7 مليون ذاكل كونتال ببعمت نرخول خنات قال نير مالت 7 مليون مالت ያው صقلو بغرجفت بتلها نتግራይ زلس ያክል ማለት አይተበሪን አረጋዊ ኣብ 2013 ዓመተ ምህረት ግን እንወት ይጋጥም ይብሉ 2000 ሄክታር ዝኣክል መሬት ዓንዩ ቆም ተኽልውን ተቆርጨም ካብ ጥቅም ወፃእ እንትኾኑ ዝዓበየ ድማ ሓረስታይ ተረጋጊ ክልምዕ ዘይክእል ግዜ ነይሩ ይብሉ 2014 ዓመተ ምህረት እውን ዳርጋ 2013 ዓመተ ምህረት ይብሉ አይተበሪን አረጋዊ ምክንያቱም መልእኸና ብልምዓት መስኖ ከይተኣቱ መዳበርያ ሙሩድ ዘርኢ كيميكالن كالوت أقدست نجارات جنزب حرس سايون تعاطي بلو أيتبرين عرقاوي. أخذت شعار تارو عتي ون هذه درجة مسوز مثاليو يلخاي جلزوستات تايوت عنوتات تسجنهم ناب لمعت قلت ذاتهم مش جرجر سلسلة كونه مليو ناب لمعت ذاته هاي زر ذبحال يلن كيميكال ذبحال يلن مدارة ذبحال يلن أمسنو تحرس هاي كتكم قلاي خلن مالتي تقول محدد عن وقت جنوا لقلاي خلن كابيز مثلا جنزة تعصي ولا تحرسها بدون نور جنزة وياو منهم نوصل ذي لا منهم كن كثقة ولا يخالنا بدون ما تسقم ياو كم سنة 13 13 درجة الخاجة لذوستري
ኣይተበሪሁን ስራሕቲ መስኖ መሊእ ኸናም ንውር ምምላስ ብዝከኣለና ዓቕሚ ምስ ገበርቲ ሰናይ ብምዃን ኣብ መስራሕ እንትንርከብ ከባቢ 50,000 ሄክታር መሬት ምልማዕ እውን ኣብ መረብረብ ኣለና ይብሉ ናብቲ ንውር ገለ ምምላስ ዓበይቲ ፃዕርታት እናተገበሪኦም ገለ ዘለዉ ከም ቢሮ ከም መንግስቲ ብፍላይ ዘርኢ ገበርቲ ሰናያት ገለ ንክብና ዓበይቲ ፃዕርታት እናገበርና ኢና ገለ ዘለና እዚ ናብ 120 ገለ ኩንታል ዝኣክል ሓምልቲ ብገበርቲ ሰናይ ኣቢሉ ብዘይ ዝበለ ገንዘብ ንበል 13 ሚልዮን ዝኣክል እቶም ገበርቲ ሰናያት ገለ ክሕግዙና ገለ ሞኪሮም እዮም እቲ ቀረብ ሕዚ ብዚ ተወሰነ ደረጃ እናፈትሐና ኢና ገለ ዘለና ማለት እዩ ብፍላይ ብናይ ምግባር ዓለም ድርጅት ብፋኦ ብዘይ ዝበለ ናብ 84 ኩንታል ሓምልቲ ናብ ኮሚደረን ሽንጉርትን ገለ መፂና እዚ እናከፋፈልና ኢና ዘለና ተሓረስታይ ብነፃ ተዋሂቡስ ተወሰነ ልምዓት ገለ ንከልም ማለት እዩ መዳበርያ እውን ተወሰነ ቅድም ኢልና ገለ ዘምፀናዮ ተወሰነ ገለ ኣሎ ንሱ እውን እናፈትሐና ገለ ዘለና እና ኬሚካል ሕፅረት ግን ስፍሓት ገለ ኣለና ሕዚ እውን ማለት እዩ ብዙሕ ሓገዝ እውን ገለ ይብሉና ይረኸብናለን ገለ ዘለና ስፍሕ ዝበለ ፀገም ገለ ኣሎ ማለት እዩ ስለዚ ተሓረሰ ሕዚ ሙሉእ ግዚኡ ኣብ መሊስም እዩ ዝውዕል ዘሎ ኣብ ልምዓት እዩ ዝውዕል ዘሎ እቲ ዋና ሽግር እዚ ነቲ ንእታወታት ቀረብ ዘሎ እቲ ዝብለካ ዘለኹ እዩ ደርጋ ናብ 10,000 ሄክታር ኣከባቢ ደርጋ ሞተር ዝለምዕ ነይሩ ቅድሚ ሕዚ የቐኒልና ዓለምን ጋሽኡን እዚ ሬድዮ ድምፂ ኣሜሪካ እዩ ሰማዕትና ቀፂሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ ነፃን ዘይጽግዕተኛን ፕረስ መንግስታት ብሕጊ ተሓተቲ ክኾኑ ይገብር ስልጣኖም ተጠቒሞም ኣብ ግዕዚና ዝተዋፈሩ የቃልዕን ህዝቢ ሓበሬታ ክህልዎን ይገብር ኣብ ብዙሓት ሃገራት ጋዜጠኛታት ብሰንኪ ሞዮኦም ንማእሰርትን ዝተፈላለዩ ጥቃዕትን ይሳጥሑ ጋዜጠኛታት ንናጽነት ፕረስ ወኪሎም ዝሰርሕዎም ጠቐምቲ ስራሕቲ ኣፍልጦ ንምሃብ ሽልማት ኖቤሎም ዘበን ንኽልተ ሪፖርተራት ተዋሂቡ ፊሊፒናዊት ማርያ ረሳን ራሻዊ ዲሜትሪ ሙሬቴቭን ይበሃሉ ከም መብዛሕትኦም ኣብ ዓለምና ዝርከቡ ጋዜጠኛታት ረሳን ሙሬቴቭን እውን ድኻምን ስጋኣትን ተጻዊሮም ነቲ ሓቂ ከጋልጹ ጸኒሖም እዮም ብዘይ ኣገባብ ስልጣኖም ንዝተጠቕሙ ኣቃሊዖም ኣብ ግዕዜና ዝተዋፈሩ ኣጋሊጾምን ግልጽነት ንኽሰፍን ጻዕሪ ገይሮም ዘይሻራዊ ነፃ ሚድያ ንኽህሉን አንጻር ክዕፍንዎ ዝፍትኑ ጠጠው ኢሎም ተጣቢቖም ክብሉ ፕሬዚዳንት ባይደን ኣብቲ እዋን ሽልማት ኣብ ዘስምዕዎ መደረ ገሊጾም ከም ኩሎም ጋዜጠኛታት ረሳን ሙራተቭን እውን ሓቂ ንምጽብጻብ ኣብ ዝገበርዎ ጻዕሪ ብዙሕ ዋጋ ኣኽፊልዎም እዩ ግዳያት መወዳእታ ዘይብሎም ምፍርራሓት ምንግልታዓትን ዝተዛብዑ ሕጋዊ ስጉምትታትን ኮይኖም ብፍላይ ሙሬቶቭ መሳርሕቱ ብሞት ክሳብ ምስኣን ዝኣምሰሉ ግፍዕታት በፂሕዎ ኣሜሪካ ጋዜጠኛታትን ሰራሕተኛታት ሚድያን ሞያዊ ግብኦም ብምውፅኦም ኣብ ልዕሊኦም ንዝወርድ መፍርራሓት ምንግልታዓትን ጥቕዓትን ትኹነን ከምዚኦም ዝበሉ መፍርራሓት ካብ ዶባቶም ሰጊሮም ኣብ ዝሓልፉ መንግስታት ይዛይድ ንጋዜጠኛታት ንምክትታል ዲጂታላዊ መቆጻጸሪ ብዘይ ኣገባብ ብምጥቃም ምንቅስቓሳቶምን ርክባቶምን ብምቁፅጻር ጋዜጠኛታት ኣብ ልዕሊ መንግስታዊ ግዕዜና ኾነ ዘውርድዎም ጭቆና ዝሰርሕዎም ሪፖርታት ሓበሬታ ንኸይረኽቡ ይዓግቱ ይኹን እምበር ኣባላት ፕረስ ሞያኦም ብምስርሖም ክፈራርሑ ክንገላትዑ ኾነ ኣካላዊ ሓደጋ ክበጽሖም ወይ እውን ክእሰሩ ኣይግባእን ካብ ካልእ እዋን ብዝበለጸ ነቲ እናወሰኸ ዝመጽእ ዘሎ ኣካላዊ ጥቕዓት ንመርበባት ኢንተርኔት ተጠቒምካ ዝፍጸሙ ምንግልታዓት ንሕጊ ሽፋን ዝገበረ መፍርራሓትን ጽዑቓት ምቁፅጻራትን ብምጥቃም ድምፂ ሚድያ ንምዕፋን ዝግበር ጻዕሪ ክንቃወሞ ይግባእ ዝበሉ ድማ ወሃቢ ቃል ሚኒስትር ጉዳያት ወጻኢ ኔድ ፕራይስ እዮም ኣሜሪካ ናጽነት ሓሳባት ብዘይ ቀያዲ ዝኽበሩላ ንኣባላት ሚድያ ሓዊሱ ነቲ ፕረስ ስሒቦም ንድሕሪት ኣብ ልዕሊ ዝመልሱ ኣንጻሮም ጠጠው ምባላ ክትቀጽል እያ ከም ረሳን ሙራቶቭን ዝበሉ ኣብ መላእ ዓለም ዝርከቡ ጋዜጠኛታት ምእንተ ስነ ሓሳብ ሓቂ ክብሉ ኣብ ቅድሚት ኮይኖም እንዳተቓለሱ ይርከቡ ነዚ ተግባሮም ድማ ኣነ ምስ ኣብ ኩሉ ከባቢ ዝርከብ ህዝቢ ብምዃን ከመስግኖም ይፈቱ ኢሎም ፕሬዚዳንት ባይደን ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ
سمعتنا ب31 ب25 ب22 متر باند زمحلالف كابزي كاب واشنطن دي سي راديو دمص امريكا يخم كتكتاتلو صنيحكم مسانا سلازمسخم ازينا اينا نمسكن برخ مشت كون لكم منا تحنحضروا